ሰላም ከሚገኒኩም ክቡራት ተከታተልቲ ድሪብል ስፖርት መደባትና ክሉሰ ሰናዩና አኩም ነዚ ቻነል ህደሽቲ ዝኮንኩም ሳብስክራይብ ብምግባር ተወሱን የብሰሙን ዝተዛዘሙ ዝውራት አበይቲ ክለባት አውሮፓ አንድ ሪያል ማድሪድ እንዳምፍሪስ ካብ ኢንተር ሚላን ከምዘፈረመቶ ፖረጋጊስ ሪያል ማድሪድ ኢንቨስታት 17.3 ሚሊዮን ፓውንድ ዘዋጊው ወል ደንዘል ዳምፍሪስ ካብ ኢንተር ሚላን ወዲቆቶ እዚህ ሆላንዳዊ ተጻዋታይ ምስታ ስፔናዊት ክለብ ኖርባታ ዓመት ጸንህ ወል ፈሪሙ ቆሉ እዚህ ወዲ 30 ዓመት ተጻዋታይ ድህሪ ምምጻ ኢብራሂማ ኮናቴ በርናርዶ ሲልቫን ማርክ ኩኩሬላን ሐዲሽ ወሰልጣኒ ጆሴ ሞሪኖ መበል ራባይ ገብ ክራማት ዝፈረመ ተጻዋታይ ኮይኑ እዩ ዳምፍሪስ ዮብ ኢንተር 5 ዓመታት ድህሪ ምጽናህ ክልተ ዋንጫ ሰሪዋ 3 ኮፓ ኢጣሊያ ክልተ ጊዜ ድማ ካልጋይ ደረጃ ሻምፒዮንስ ሊግ ኮይኑ ዛዝሙ ከም ሀበሬታ ኢንተርቾ እዚህ ሆላንዳዊ ተጻዋታይ ድህሪ ምንቅስለስ ናይ ምቁራጽ ወሊ ብጓሚ ወሊ ናብ ስፔናዊት ክለብ ዩዝ ስምበርክው እዩ ሁለት ፈነርባቼን ናታን ኦኬ ካብ ማን ሲቲ በ8.5 ሚሊዮን ፓውንድ ኦፈሪማቱ ፌነርባቼን ተላገላይ ናታን ኮኬ ካብ ማንቸስተር ሲቲ በ8.5 ሚሊዮን ፓውንድ ምፍራም ዛዝማ ስካይ ስፖርት ኒውስ ቱርካዊት ክለብ ነዚ ሆላንድ ለጉራዊ ተጻዋታይ የመጀመርታ 7 ሚሊዮን ፓውንድ ክትከፍል ሚዲና 1.5 ሚሊዮን ፓውንድ ተወሳጪ ገንዘብ ክትከፍል ሚዲና ተረዲዩ እዚህ ወዲ 31 ዓመት ተጻዋታይ የብክራማት 2020 ካብ ቦርማውዝ በ41 ሚሊዮን ፓውንድ ዝተፈረመ ኮይኑ በኦል ሲቲ ሃዳ ዓመተ ስፖርት ተሪፎ ነይሩ ዮኬኤብ ስታዲየም ኢትሃድ ንሽዱሽተ ዓመታት ድህሪ ምጽና 4 ዋንጫ ፕሪሚየር ሊግ ሻምፒዮንስ ሊግ 2 ኤፍኤ ካፕን 2 ካራባው ካፕን እዩ ናብ ፈነርባቼ ዝፈረመ እንተደና ኣብ መወዳታ ዓመተ ስፖርት ፔፕ ጋርዲዮላ ከም መሰልጣኒ ሲቲ ስሩ ናይ ጸወታ ጊዜ ከቦ አይኬለን ካብ 18 ጸወታታት ፕሪሚየር ሊግ 6 ጥራይ ካብ መጀመርታ ዝስለፍ ነይሩ ካዮዴ ሐዲሽ ወል ፈሪሙ ማይክል ካዮዴ ክሳብ 2032 የብሬንትፎርድ ሐዲሽ ናይ ነዊህ ጊዜ ወል ፈሪሙ እንተወሳተ ዓመት ናይ ክለብ መማራቅ ያለው ካዮዴ ኤብ ጥሪ 2025 ካብ ክለብ ሰሪዮ ፊዮረንቲና ዮብ መጀመርታ ብልቭህ ካብ ዝጽምበር እንደኋር ዮብ ኩሉ ውድራት ንብሬንትፎርድ 56 ጸወታታት ይካይዱ 5 ኤቨርተን ካብ ቸልሲ ጆርጅ ንፍራም በ24 ሚሊዮን ፓውንድ ተሰማሚ እዋናዊ ሀበሬታ ካብ ናይ ስካይ ስፖርት ኒውስ መድሪያን ካጁምባ ንቲሪክ ጆርጅ ቢጓሚ ወል ንምፍራም ተሰማሚያ ስካይ ስፖርት ኒውስ ኤቨርተን ወብ መጀመርታ 18 ሚሊዮን ፓውንድ ትሄፍል ከምዘላ ፖረጋጊሱ ወሎ እዚ ድማ ተወሳጪ ገንዘብ እንተሃልዩ ናብ 24 ሚሊዮን ፓውንድ ካቢ ይሄልዩ እዚ ወዲ 20 ዓመት ክንፊ የጥቃይ ዝሃለፈ ዓመት ብልግህ ኤብ ኤቨርተን ዘህለፉ ኮይኑ ዝተፈላለየ ዋጋ ንምድራር ግን ነቲ ናይ ምዕዳግ መማራጎ ጊዜው ክውዳ ፈሂዱ እዚ ስምር ንቸልሲ 15 ሚታዊት ሸይትካ ዝብል ስምመ ከም ዘጠገልሉን ይግለጽ ጆርጅ ዝሃለፈ ዓመት 11 ጸወታታት ንኤቨርተን ተሳቲፉ ኳን ተነበረ ሸቶ ይግን ወሲስታ ይመዝገበን 6 ኤቨርተን ሃይደን ሃክኒ ካብ ሚድልስብሮ ኦፈሪማ ሃይደን ሃክኒ እቲ አከፋፋሊ በሐሙስ ካብ ሚድልስብሮ ናብታ ክለብ ድህሪ ምፍራሙ ኩሉ ጊዜ ኤቨርተን ክጻወት እየዝደሊ ክብል ሃቢሩ የብ ስታዲየም ሂል ዲኪንሰን ንሓሙሽተ ዓመት ዘጽንሂ ወል ፈሪሙ ንብዙሃት ካልኦት ክለባት ድማ ደርስቲ ተገዳስነት ክህሎም ክኢሉ ሃክኒ ብዛባ ምስግጋሩ ወብ ዝሃቦ ሀበሬታ ከወብዚ ብምህላዊ ወዚ ህጉስ የምስቲ ወሰልጣኒ ምስተዘራረብኩ ኤቨርተን ተገዳስነት ከም ዘለዋ ምስ ፈለጥኩ ሃቂን ምዝራብ ኩሉ ጊዜ ኤቨርተን ክለበይ ክትከውን ያዝብል ዝነበርኩ ከምዝ ዝበለት አባይ ክለብያ ምስቲ ሐዲሽ ስታዲየምን ዝወትወሉ አንፈትን ወካል ናይዝ ኪሆን ደልየ ነይረኪ ምስ ኤቨርተን ምፍራም ሃዝግዙ ኮይኑ ይስማኒ ዝሃለፈ ዓመት በሃቂ ከም ተጻዋታይ ገብኩሉ መዳያት ጸወታይ ዝያዳ ፓማቢሉኒክ ንሚድልስብሮ ስለቲ ኦቡዝ ነበርኩሉ ጊዜ የመስግን ይብል እዚ ድማ ንምማኑ ዘጸግሚዩ ነይሩ ህጂ ግን ድሉ ኮይነ ይስማኒሞ እቲ ለውች ክገብር ጊዜው ኮይኑ ይስማኒ ደገፍቲ ኩሩብካ ኩሉካ ባይክስበዩ ይሰሉ እዮም ኦብ ምጥቃን ምክልህልን ኩሶ ጽቡነ ጌረክ ጸወት ይዘል እየተስፋ ይገብር ድማ ገለጎላት ከቁስርክ 7 ብሬንትፎርድ ኒያጥቃይ በርንሊ ጄደን መንቶኒ ንምጋዝ ቀሪባ ኮላ ነዚ ተጻዋታይ በ15 ሚሊዮን ፓውንድ ዝይፈል ክፍሊት ምስ ተወሳጨ ሸቶታትና በ17 ሚሊዮን ፓውንድ ካቢ እዚ ወዲ 26 ዓመት ተጻዋታይ እንተወሳጨ ዓመት ዚሆን ማማራግ ዘለው ናይ 40 ዓመት ወል ክፈርም ድሉ ኮይኑ ሕክምናዊ ስርሁ ድማ ንግዚው ንሶኒ ክካይድ ፕሮግራም ተታሂዙሉ ቆሉ አንቶኒ ዝሃለፈ ዓመት ወብ ኩሉ ውድድራት ወብ 38 ጸወታታት 9 ሸቶታትን 4 ወሲስትን መበርኪቱ ኳን ተነበረን ክላሬትስ ካብ ሞራድ ንምክልኸል እዚ እቭል ኳን ተዘይነበር እዚ ናይ ብሬንትፎርድ ምጓዝ ነቲ ካብ ለንደን ዝመጸን ኣብ መካዳሚ በርሰናል ዝጀመረን መንቶኒ ዝምስቶ ክሆን እዩ ወሰልጣኒ ቢስኪት ወንድሪውስ ድማ ምስ ጸወታው ጽቡነ ዝሰማማ እዩ ኢሉ
ብሬንትፎርድ ድሮን ታላገላይ ጃኒክ ሹስተር ካብ ሳውስ ቢሄርግ ብተወሳጪ ሸቶታት ሐዊሱ ክሳብ 16 ሚሊዮን ፓውንድ ዝግመት ውል ኦፈሪማቱ ጎለ። 7 ሃል ሲቲ የከፋፋሊ ካሲ ፓልመር ብዘይተገልጸ ክፍሊት ቢዋሚ ውል ናብ ስካይ ቤት ሊግ 1 ክለብ ሉተን ታውን ከም ዝተጸንበረ ተዋቢሩ። ወብ ነሐሰ 2024 ካብ ኮቨንትሪ ሲቲ ኤብ ናይ መወዳእታ መዓልቲ ምስ ታይገርስ ተዘዋወረ። እዚ ወዲ 29 ዓመት ተጻዋታይ 34 ጊዜ ተሳቲፉ ኦብ ሳልሳይ ጸወታው 3 አሲስት ብምዝጋብን እንኮ ሸቶ መዝጊቡን ካብ ሜድዎ ወጻይ ስቶክ ሲቲ 3-1 አውት መዝጊቡ። እዚ ጃማይካዊ ንህጉራዊ ተጻዋታይ ገብ ቀዳማይ ዙር ናይ 2025-26 ጸወታ 11 ጊዜ ተሳቲፉ ቅድሚ ናብ ሉተን ብልቭህ ምጽምባሩ ወብ 23 ጸወታታት 8 ሸቶታት ብምዝጋብ ንሃተርስ ዋንጫ የፌል ንህልል ሃጊዙ። ካሲ ፓልመር ሮብ ሃል ሲቲ የብ ዝነበረሉ እዋን ንዝገበሮ ኩሉ ጻሪ ከነመስግኖም ፈቱ ዝበለ ነባር ክለቡ ወብ መጻኢ ሕይወቱ ድማ ጽቡነን እምነይሉ። 8 ማይክል ስቮቦዳ ካብ ቬኔዚያ ናብ ብራይቶን ሃብ ኦልቢዮን ፈሪሙ። ተኸላካላይ ማይክል ስቮቦዳ ካብ ሻምፒዮን ሰሪ ቢ ቬኔዚያ ብናይ 4 ዓመት ውል ምፍራሙ በሃጎስ እንገልጽ ክብል ጋንታ ኦልቢዮን ኋቢሩ። እዚ ወዲ 27 ዓመት ተጻዋታይ ገብዚ ሃዚ እዋን ምስ አውስትሪያ ደብ ዋንጫ ዓለም እብ ማህጉራዊ ስራሕ ዝርከብ ኮይኑ እብ መወዳታ ክራማት ምስ ህደሽቲ ደቂ ጋንቱ ኦልቢዮን ክራሃብ እዩ። ዋና አሰልጣኒ ፋቢያን ሄርዝለር ከም ዝሆበሩ ብዙሃት ባህርያት ወለው እብ ውሽጢ ዋንነት ይድን ካብ ዋንጫ ወጻኢ ምስቲ እንጻወተሉ ሃገባብ ጽቡነ ጌሩ ክላመድ ክርዮ እዮም ኢልና ናምን። ኦፕቲ ከነሃይሎ እንደሊ ዘለና ቦታውን ውድድር ይውስሉዩ ወብዚ ሆጋይዝ ብርክት ዝበላ ክለባት ይስባው ስለ ዘለዋና ብራይተን ክመጽእ ብምውሳኑ ወዚህ ጉሴክ ኤብ 2025 ጌነዚያ ፈሪሙ ኤብ 2021-2026 ካብ ሰሪዮ ቢና ብምባለ ታይቱ ዝሃለፈ ዓመት በዋጋ ዘይሽነን ሚሊኑ አመስኪሩ ኤብ 18 ጸወታታት ንመጀመርታ ጊዜ ጸወታ ሊግ ጀሚሩ ቬኔዚያ ገብ ሻሙናይ ደረጃ ኮፍ ኢላ ኦብዚ ዓመተ ስፖርት ተወሳጪ ክልተ ጸወታታት ጥራይም ተሳረት ስሮቦዳ ኦብቲ ጉያ ብዘይካ ሓደ ካብ ኩሉ ጸወታታት ክትጅምር ከላንቨልበይ ደረጃ ዝሃዘት ፍሮሲኖነ ባህንቲ ነጥቢ ቀዲም ዓመት ክትውድጊል። 9 ቸልሲ ንኢጣልያዊ ማርኮ ፓለስትራ ካብ ክለብ ሰሪዮ አታላንታ ምፍራማ በሃጎስ ትገልጽ። እዚ ወዲ 21 ዓመት ተጻዋታይ ክሳብ 2033 ውል ዝፈረመ ኮይኑ ኤብ ትሕቲ አሰልጣኒ ዛቢ ቦሎንሶ ምስ ህደሽቲ ደቂ ጋንቱ ንቅድመ ዓመተ ስፖርት ክወስ እዩ ኢሉ። ዝሃለፈ ዓመት ብሉስ ተሃላገላይ ሴሪ ተባሂላ ዝተሸለመ ፓለስትራ ብዙህ ነገራት ወሚኑኒ ናብታ ሃንቲ ካፕተን ዝበለጻ ክለባት ዓለም ዝበነት ቸልሲ በኮሆ ኮሎ ክብል ሀቢሩ። ማርኮ ፓለስትራ ሮብዚ ክትፈቶ ኢጌ ይብል ያለንሱ ክጅምር ወዚ የተወሰየ ካብታ ቸልሲ ዝደለየትኒ ቀዳመይቲ መዓልቲ ጀሚረ የእቲ ሙህት ተሰሚውን ንሁሉም ደገፍቲ ደቂ ጋንታይን መሰልጣኒን ክሪ ኦብዚ ብዙሃት ንፏት ተጻወቲ አለጎ ከመይ ክንጻወት ከም ዝደሊ ኦዘራሪቡንዩ እዚ ድማ ደስ ዘብልዩ ኤብ ፕሪሚየር ሊግ ክንወዳደሩን ክንጽበ ወይንልን ይና ድሪቲ ኤብ 2025-26 ብልግህ ኤብ ካግሊያሪ ዘካይደቶ መስተንክር ወፍሪ ፓለስትራ ሮብ መላኩሶ እግሪ ኤውሮፓ ሃያል ዝና ሂዙ ናብ ስታንፎርድ ብሪጅ ተጸንቢሩ ዘሉ። ዝሃለፈ ዓመት ምስ ካግሊያሪ አብ 37 ጸወታታት ሊግ ተሰሊፉ ከም ምሉ ተሃላገላይን ክንፊ ተሃላገላይን እብ ክልቲው ቦታ ብዘርጴዮ ብናት ዮብ ላዕለዋይ ደረጃ ኢጣልያ ሊሁ ተራዩ። ፓለስትራ ዘብ መጀመርታ ናይዚ ዓመት ምስ ኢጣልያን ፈለማ ግዚው ንላዕለዎት ጸወታታት በመዝጊቡ ድህሪው ድማ ቀልጥፉ ካልጋይ ጸወታ ከዙሪ መመዝጊቡ። ስለስተከታተልኩምና ብጣዕሚ ነመስክን። ተወሳኪ ዜናታት ንምክትታል ድሪብል ስፖርት ቻነልና ሳብስክራይብ ይገበሩ።